سلام فتوات تخطاتلتي إيفن ميديا كمي تخونو كم قالي برلين قال أكفال حيزلكم متإلخو أبصح على فال برلين نتقدمي بلانوم نتنايتنت مستي مسوسادو بؤو نتقشن مستا أبصح حسب الأوان اتقشق نتسترخب قرسي كمرمرو كواستلومن برلين دما نتكسر قوا حاسبهم زلو سب مسبيتو فقر حيزوا أب إيدو كأتواس خلو لمن قدي رغيبو ناب أخمر رحرئنا نيرنا دحرسي كاب كزات وزت نبرت كاميلا برلين كاميل بمبال بقوطروت يصوعا قاتيلو بقاطامي انون ابز هوتيلي حيزا زلخ بمبال ابز حالف قلت معلتات شاوكي بلا سلسخدا يغريتا دحر محتات تايدي مسيلكي تهاوي خنيره مس معلت حداري اب قربا غزي تفلالي جن من تايكوفا بلا كل نجر زيرد مس بلا كاميلا جن ناب كونسرت كتكي تهاوي خمسلا نكراتو نام مكينا اخطاتو اختبل انت زي شاكر الكمو مساغي ناب تخساتي نجر من قدخ خاللاكي مس بلا دما حرايتو بلو ኣብ መንገዲ ድማ ክዳና ክትቂር ስለ ዝኾነት ንበርሊን ገጽካ ጥውየለ ይበለቶ በርሊን ድማ ገጹ ጠዊው ናይ ልቡ ይዕልላ ነበረ ኣብ ቀረባ ግዜ ምስ ሰበይቱ ከም ዝተፋትሐን ኣብ ልዕሊ ደቂ ኣንስትዮ ዘለዎ እምነት ድማ ሙሉእ ብሙሉእ ከም ዝገደፎ ይነግራ እሞ ክዳና ቀይራ ምስ ወድአት ተጠዊ ምስ ረኣያ በካዳድናኣ እንዳተገረመ ናብቲ ኮንሰርት ዝኸዱሉ ቦታ በፂሖም ምስ ወረዱ እቲ ክለብ ናይ ኦፔራ ክለብ ዝካየደሉ ዘይኮነስ ባዕሉ እቲ ክለብ ኦፔራ ከም ዝበሃልን በቶም ኣብኡ ዝነበሩ ሰባት ድማ ፕሮቶኮሎም ዘይሓለውን ቅልል ዝበሉ ሰባት ምዃኖም ንርዳእ በርሊን ድማ ባድልኡ ዓፃፂኡ ናብ ውሽጡ ምስ ካሜላ ኣትዩ ብደርፊ እንዳተዘናግዑን እንዳሳዕስዑን ምስ ፅቡቅ ግዜ ከሕልፍ ከኣለ ብኻልእ ድማ ረይ ናይ በርሊን ትእዛዝ ተቐቢሉ ሞቶን ዘምፅኣትሉ ካሜሮን መፍትሕ ተቐቢልዋ ነዝተዋህቦ ትእዛዝ ነጊርዋ ንሳ ድማ ኣብኡ ኮይና ካሜራታት ክትከታተል ይነግራ ካሜሮን ግን ኣብቲ ገዛ ወልሓደ ሰብ ከምዚ የለን ኮፍ ኢለ ካሜራታት ክዕዘብ እንታይ ትርጉም ኣለዎ ንስኻ ንተልእኾኻ ብግቡእ ንምፍፃም ሓገዝ የድልየካዩ ኣነ ድማ ሞቶ ክፎቱ መዓተይ ብምባል ይእሚናቶ ምስኡ ብምዃን ናብቲ ቦታ ምርሑ እቲ ቀሺ ድማ ብክልተ ጉልብታት ክርታት ተማኺሉ ናብ ኤርፖርት ከምርሕ ታክሲ ሒዙ ኣብ ዝነበሩሉ ሰዓት ካሜሮንን ረይን ድማ ብሞቶ መፂኦም ነቲ ቅርሲ ሒዙ ዝነበረ ቦርሳ መንጢሎሞ ክሃድሙ ከለዉ ግን ዘይሓሰብዎ እቶም ክልተ ደብለል ሰብኡት ኣብ ቅድሚኦም ስለ ዝነበሩ ካብቲ ሞቶ ከውድቕዎም ከኣሉ ረይን ካሜሮንን ድማ ኣማራፂ ስለ ዘይነበሮም ነቲ ቦርሳ ብምሓዝ እግሪ ኣውፅኒ ብምባል ይሃድሙ እቶም ክልተ ደብለል ሰብኡት ድማ ኣብታ ሞቶ ተሰቒሎም ደድሕሪኦም ሰዓቡ በዓረይ ድማ ኣብ ቦልጉስ መኪና ኣትዮም ጉዕዞ ህድሞኦም ተተሓሕዝዎ ግን ኣብ ተመሳሳሊ ግዜ ስነ ስርዓት መርዓን ስነ ስርዓት ቀብርን ኣብ ቅድሚኦም ይካየድ ነበረ በዚ ድማ ክሓልፉ ስለ ዘይከኣሉ ካብታ መኪና ብምውራድ ኣብ ሓደ ፓርኪን ኣትዮም ተሓብኡ እቶም ዝጎይዎም ዝነበሩ እውን ነታ መኪና ስለ ዝረኣዩ ናብቲ ዝኣተውዎ ደድሕሪኦም ኣተዉ ቀፂሎም ክደልይዎም ጀመሩ እሞ ረይን ካሜሮንን ድማ ኣብ ሓንቲ መኪና ብምእታው ብድሕሪ ተሓቋቒፎም ደቀሱ ድሕሪዚ እቶም ሰባት ከይዶም እዮም ብምባል ካብታ መኪና ወፂኦም ናብ ካልእ መኪና ብምእታው ረይ ናይታ መኪና ኤሌክትሪክ ኣውፅኡ ብምርኻብ ኣተሲእዋ ክኸዱ ክብሉ እቶም ክልተ ደብለል ሰብኡት ኣብ ቅድሚኦም ብምጽናሕ ጎማ አንፊሶምሎም ከም ዝጋጨው ገበርዎም በዓረይ ሕጂ እውን ካብታ መኪና ብምውፃእ ክሃድሙ ክብሉ እቲ ካልኣይ መፂኡ ብናይ ማይ ቱቦ ሓይሊ ዘለዎ ማይ ወሊዑ ይበታትኖም እሞ ነቲ ቅርሲ እውን ክምንጥልዎም ከኣሉ ድሕሪዚ ክኾነሎም ዘይከኣለ በዓረይ ድማ ተስፋ ቆሪፆም ብዘይቲ ቅርሲ ካብቲ ቦታ ክሃድሙ ከለዉ ንዕዘብ እቶም ናይቲ ቀሺ ጋርዲ ድማ ነቲ ቅርሲ ምስ ሓዝዎ ደድሕሪኦም ምኻድ ኣቋረፁ ረይን ካሜሮንን ብዝገጠሞም ፍሽለት ርእሶም ደፊኦም ብታክሲ ናብ ሆቴሎም ክምላሱ ከለዉ በርሊን ድማ በንጻሩ ምስ ካሜላ ጽቡቅ ግዜ እንዳሕለፈን ኣብ ቀጻሊ ናብ ፓሪስ ክመጽእ ከሎ ረኽባ ከም ዝኾነ ምስ ነገራ ነሳ ድማ ኣብ ቀጻሊ ርክቦም ንሳ እውን ናብ ሓደ ጽቡቅ ቦታ ከም ትወስዶም ዝተዛረበት በርሊን ፍሽኽ እንዳበለ ነስታ እሞ ቴሌፎነይ ከድልየኪ ብምባል ዓይና እንዳጠመተ ቢሮ ተቐቢልዋ ኣብ ኢዳ ቁፅሪ ቴሌፎኑ ጽሒፍላ ቻው ተባሂሎም ነናብ ዝሓዝዎ ሆቴሎም ኣምርሑ ካሜሮን ዝወሰደትሉ ሞቶ ዝደሊ ዝነበረ ቡሩስ ድማ ናብ ካይላ ምስ መፀ ካይላ ድማ ጌም ትፃወት ነበረት እሞ ቡሩስ ምስ ረኣያ እንታይ ትገብር ከም ዘላ ድሕሪ ምሕታት ትሪኦ ዝነበረት ኣርኢኒ ይብላ
ካሚላ ግን ወልሓደ ይኮነን ምስ በለቶ ትርእዮ ዝነበርኪ ክርኢ ኢሉ ኣፍቂድዋ ነሳ ድማ ን5 ሰከንድ ኣፍቂዳትሉ ኣተዓራርያትሉ ድሕሪ ምውድኣ ብሩስ ድማ ነቲ ትርእዮ ዝነበረት ምስ ተዓዘበ ንዓኣ ትመስል ኣቫታር ምስ ረኣየ እው ክጽብቕ ስኢላ ደስ ትብለካ ብምባል ምስ ተዛረበ እቲ ሓፋር ካይላ ድማ ብቕጽበት ካብ ገጹ ወሲዳ ካብ ክፍላ ኣውፅኦቶ በስትማ ብሩስ ካይላ ኣብ ደገ ወፅያ ንምዝንጋዕ ስለተሓፍርን ትፈርሕን ብኸምዚ ነገራት ከም ትዘናጋዕ ተረድአ ነጽባሒቱ ሬይን ካሜሮንን ተሲኦም ናብ ዳምያን ኣምሪሖም ነቲ ዝገጠሞም ነገር ብምትንታን ክሳብ ሕጂ ድማ ንበርሊን ዘይነገርዎ ቴሌፎኑ ስለዘይሰርሕ ብምባል ገለጹሉ ዳምያን ድማ ነቲ ብኢዱ ዝኣተወ ቅርሲ ብምርኣይ ሰርፕራይዝ ይገብሮም ቀፂሉ ሕጂ እውን ዕድል ምስኦም ከም ዝኾነ ድሕሪ ምግላጽ እቲ ቀሺ ፈሪሑ ንድሕንነት ክበሃል ምሳኽሙ ይኹን ኢሉ ከም ዘምጽኣሉን እቲ ቀሺ ድማ በቲ ዝወደቆ ሕቁኡ ተሃሪሙ ንሓደ ሰሙን ዕረፍቲ ወሲዱሎ በዚ ድማ ንሕና ስራሕና ብሰላም ክንቅጽል ኢና ብምባል ንረይ ንበርሊን ከተስኦ ይልኮ በርሊን ድማ ድሕሪ ትዘሕለፎ ጽቡቕ ምሸት ንኮ ካሚላ ደው ኢላትሉ ቴሌፎን ኣልዒሉ እንዳዕለላን ብምድዋላ እንዳተገረመን ትማልን ዘሕለፎ ጥዑም ግዝያት የዕልላ ቀፂሉ ተራኺብና ቁርሲ ብሓንሳብ ንብላዕ ምስ በላ ካሚላ ግን ክትፈልጦ ዝግብእካ ነገር ኣሎ ብምባል ናብ ፊንስትራ ኮረድዮ ወፅያ ንሱ እውን ከምኡ ብማዕዶና ተጠማመቱ ከም ዝበለቶ ኣነ ን8 ዓመት ዝኣክል ኣብ ሓዳር ዝነበርኩን ሕጂ እውን ተመርዐ ዘለኹ ሰብየ ግን ዝተፈላለየ ሓደሽቲ ነገራት ምፍታን ደስ ዝብለኒ ሰብየ ምስ በለቶ በርሊን ብዘረብኣ እንዳተገረመ ከሎ ወሲኻ መዓሲኻ ናብ ዓድኻ ክትከይድ ኢላ ትሓቶ በርሊን ድማ ጽባሕ ብምባል ሓሳቡ ከቀላጥፍ ሓስዩ ነግራ ካሚላ ግን ኣብ ዝሓፅር ግዜ ብምኻድካ ኣመነየ ዝጉሂ ኢላቶ ዘረብኣ ወድአት በርሊን ድማ በቲ ዝኾነ ነገር እንዳተገረመን ምእማኑ ከቢድዎ ፍርቂ ኮይኑ ኣብ ዝነበረሉ ሰዓት ረይ ይመጽእ በርሊን ድማ ብዛዕባ እቲ ብስራት እንዳነገሮ ሕጂ ብዝተፈጸመ ነገር ጥራሕ ካሚላ ድሕሪ 2 ወይ 3 ሰዓት መሊሳ ምድዋላ ዘይተርፍዩ ክትርኢ ኢኻ ኢሉ ዘረብኡ ከይወድእ ከሎ ማዕፅኡ ተኳሕኩሑ ኣነ ካሚላ እየ ክፈተኒ በለቶ በርሊን ድማ ብስምባደ ኣብቲ ውሽጢ ገዛ ዘለዉ ካሜራታትን መከታተልታትን ተዓዚቡ ከይትሪኦም ብምባል ናብ ማዕፅኡ ተጸጊዑ ቀስ ኣቢሉ ከፈተ ካሚላ ድማ ከኣቱ ምስ በለቶ በርሊን ግን ንባዕሉ ወፂኡ ማዕፅኡ እንዳዓፀወ ሕጂ ንውሽጢ እንተእተይኪ የሕዲረየ ከፋንወኪ ኣነ ግን ካባኺ ዝደልዩ ነገር ፍሉይ ነገር እምበር ኣብ ሓዳር ከለኺ ርክብ ክህልወኒ ኣይኮነን ብምባል ይእምና ካሚላ ድማ ብዘረብኡን እምነቱን እንዳተገረመት እወ ይፈልጥ ኣነ ኣብ ውሽጢ ሓዳረይ ሓድሽ ነገር ስለዘይብሎ ኣጽሊእንሎ ሓደ ገዜ ድቀስ ኣብ ዝኣበየኒ ሰዓት ለይቲ ምድሪ ካብ ገዛይ ወፅኤ ናብ ባር ከይደ መስተ ሰተይ ክዘናጋዕ ይፍትነ በስ ድማ ዝተወሰነ ደስታ ይስማዓኒ እዩ ንስኻ ትብሎ ዘለኻ ድማ ቁንዑ ኣብ መንጎና ዘሎ ነገር ኣየድልኒ ብምባል ብናይ ፍቕሪ ዒንቲ እንዳጠመተቶ ተሰናቢታቶ ኸደት በርሊን ድማ በዒንቱ ከይፈተወ ፋኒዋ ልቡ ተሰይሩ ናብ ገዝኡ ብምምላስ ንዘፍቅራ ካሜራታት ከይትርኢለ ኣፋነያ ግን ክኸውን የብሉን ብምባል ሓሳቡ ቀይሩ ካብ ገዝኡ ብምውፃእ ናብቲ ሊፍት ዘምርሐት ካሚላ ፀዊዑ ናብኣ ናብቲ ሊፍት ብምእታው ሓቂፉ ይስዕማ ኣብ ዝቐፅሉ መዓልታት ድማ ስርሖም ብግቡእ ክከናውኑን በርሊን ድማ ጎኑ ንጎኒ ኩዕዞ ፍቅሩ ከታጥሕ ንዕዘብ ሓደ መዓልቲ ምሸት እቲ ሓፋር ካይላ ምስ ካሜሮን ብምዃን ኣብ ዕላል ኣተዋ ካይላ ድማ ኣብ ህይወታ ሓድሽ ስምዒት ይስማዓ ከም ዘሎ ድሕሪ ምግላጽ ንብሮስ ክትጥምቶ ኸላ ፍሉይ ስምዒት ከም ዝወርሳን ሽዱኡ ከይተረፈ ከም ትውለፍን ናይ ላዕሊ ክዳኑ ኣውፂኡ ክሕፅብ ከሎ ርእዮ ስራሕ ይረሲዐ ይፈዝዝ ናይ ብሩስ ሽም ትርጉሙ ወልፍ ከም ዝኾነ ምስ ረኣኹ ኣይከኣልኩን ግን እንታይ ዝኸውን ዘለኹ ብሩስ እኮ ምን ኣሰዩ ኣነ 36 ይዕድመይ ብሩስ ድማ ወዲ 24 ዓመት እዩ እንተኾነ እንታይ ክገብር እንታይ ዝሕሸኒ ብምባል ካብ ካሜሮን ምኽሪ ሓተተት ካሜሮን ድማ ብዘረብኣን ሓሳባን እንዳተገረመት ኣነ ከምዚ ኢለ ክጭነቕ ከለኹ ብሳዕስዒትን መስተኒ ዘሕልፉ ብምባል ደርፊ ወሊዓ ኣብቲ ክላስ ዝነበረ መስተ እውን ኣውፂኣ እንዳሰተያ ምስዕሳዕን ምንጣርን ጀመራ ድሕሪ ዝተወሰነ ድማ ብሩስ ናብኡ ብምምፃእ ኳሕኩሑ ምስ ተኸፈተሉ ደርፊ ሰሚዐ ብምባል ተሓወሰን
ኣሞንጎ ግን ምስቲ ስለዝተወድኦም ንረይ ደው ኢሎም ከምፅኣሎም ምስ ነገርዎ ረይ እውን ኣይሓመቐን ሒዙሎም ከች በለ ረይ ኣይሰትኒ ትረፈኒ ዋላ እንተበሎም ለሚኖም ይእሚኖሞ ኣርባዕቲኦም ኣብ ሓደ ክፍሊ ኮይኖም እንዳሰተዩ እናሳዕስዑን ክዘናግዑን ዕዘብ ድሕሪዚ ድማ ናብቲ ዝደለይዎ ናይ መወዳእታ ካዝና ዘለዎ ቦታ ፍሒሮም በፅሑ በርሊን ሕጂ ብቕድሚ ካዝና ኣይኮናን ክንኣቱ ብድሕሪት ካዝና እዩ ብተወሳኺ እቲ ካዝና ባዶ ብዝኾኑሉ ሰዓት እዩ ኩሉ ዝሓሰብናዮ ስራሕና ንውድኦ ምክንያቱ ድማ እቶም ክልተ ብቕድሚት ዘለዉ እቲ ሓደ ብላዕሊ እቲ ሓደ ከዓ ብታሕቲ ዘለዉ ዋርድያታት እቲ ካዝና ጥርሑ ስለ ዝኾነ ብዙሕ ትኹረት ዝህብዎ ኣይኮኑ ብምባል በርሊን ይረድእ ቀፂሎም ናይቶም ሓለውቲ መዓልታዊ ዝገብርዎ ነገር ብምጽናዕ ኩሉ ግዜ ፒዛ ከም ዝእዝዙ ምስ ፈለጡ ካይላ ቴሌፎኖም ጠሊፋ ናይ ፒዛ ትእዛዞም ተቐበለት ድሕሪዚ እቲ ካዝና ዘለዎ መንደቕ ድሕሪ ምፍሓር ብግቡእ ቅርፂ ትሒዞሞ ከም ዘይፍለጥ ምስ ገበሩ ናይ ጸባ ዓሸራን ናይ ዲኤንኤ ከየውፅእ ዝሕግዞም ጻዕዳ ክዳን ጓንትን ተኸዲኖም ካይላን ዳምያንን በቲ ዝተቐደደ መሽሎኺ ገይሮም ናብቲ ካዝና ዘለዎ ቦታ ኣተዉ እዚ ዝኾኑሉ ከዓ ብሩስ ነቲቶም ሓለውቲ ዝኣዘዝዎ ፒዛ ኣዶንጊን ኣስሒሉሎምን ካብኡ ሓሊፉ ድማ ዘይኣዘዝዎ መስተ ሒዙሎም ብምምፅኡ ሓሪቖም እንዳንፀርፀሩን ቴንሽን ኣብ ዝኾኑሉን ሰዓት ኣዒንቶም ካብቲ ናይቶም ካዝናታት ካሜራ ኣብ ዘይዕዘባ ሰዓት እዩ ክኸውን ይብለና በርሊን በስ ድማ ብሩስ ከም ዝተባሃሎ ብምግባር ይመፅእ እቲ ብታሕቲ ዘሎ ሓለው ድማ ብሕርቃን ነቲ ብላዕሊ ዘሎ ሓለው ፀዊዑ ምስ ብሩስ ኣብ ሞጎት ይኣትዉ ድሕሪ ብሩስ ኣብ ኢዱ እንታይ ከም ዝኾነ ዘይፈለጥናዮ ነገር ናብ ኣፉ ይእትሞ መሊሱ ናብቶም ሓለውቲ ተመሊሱ ምስ ሕርቆም እቲ ሓደ ብውስጢ ይሃርሞ ብሩስ ሃለዋቱ ከም ዘጥፍአ ወዲቑ ብኣፉ ዓፍራ የውፅእ እቶም ሓለውቲ ድማ ሰንቢዶም ኣምቡላንስ ክፅዎ ሓሲቦም ግን ከይክሰሱ ፈሪሖም ባዕሎም ቀዳማይ ረድኤት ወይ ኢመርጀንሲ ክገብሩሉ ፈተኑ እዚ ኩሉ ነገር ክኸውን ከሎ ድማ ካይላን ዳምያንን ኣብ ውሽጢ ደቃይቕ ናብቲ ካዝና ዘለዎ ቦታ ብምእታው ካይላ ናይቶም ሓለውቲ ካሜራታት ሃክ ንምግባር ትፍትን ኣብ ተርባፅ ዝነበረት ካይላ ድማ እንዳኸፈተቶ ዝነበረት ፊዝ ተቓፂልዋ ተረበሸት ዝነበሮም 3 ደቃይቕ ድማ ናብ 1 ደቂቕ ወረደ ነቶም ሓለውቲ ቴንሽን ዝገብር ዝነበረ ብሩስ ድማ ሃለዋቱ ዝፈለጠ መሲሉ ምስ ተባራበረ ነሶም እውን ካብ መሬታት ተሲኦም ካልእ ሽግር ከይምፀሎም ብምስጋ ገንዘቡ ከፊሎም ካብቲ ቦታ ከም ዝወፅእ ይገብርዎ ካሜላ ድማ ብዘገርም ክእለታ ቀልጢፋ ነቲ ዝተቓፀለ ፊዝ የዕርያ ስራሓ ብግቡእ ደምዲማ እታ ተሪፋቶም ዝነበረ ደቃይቕ ቅድሚ ምውድኣ ብቁልጡፍ ካብኡ ክወፁ ክኣሉ ነቲ ዝፈሓርዎ መንደቕ ድማ ብግቡእ ከም ዝነበሮን ከም ዘይፍለጥን ክገብርዎ ክኣሉ በስ ድማ እቶም ሓለውቲ ከይረኣይዎም ነቶም ካሜራታት ክቆፃፀርዎም ጀመሩ ኣብ መወዳእትኡ ድማ በርሊን ከምዚ ይብለና ነዚ ምስ ገበርና እቲ ዝተርፈና ነገር ንታሕቲ ነቲ 10 ኢንች ዝኸውን ካዝና ብኸመይ ከይተፈለጥና ኣቲናን ከፊትናን ኣብ ውሽጡ ዘለዉ መመላኽዒ ሰሪቕና ወላ ሓደ ከይረኣየና ከም ኣተኣትዋና ኣብ ወፃእና እውን ክኸውን ጥራሕ እዩ ዝተርፈና ብምባል በርሊን ፕላን የውፅእ እምበኣር ጋዝ ፍትዋት ተኸታተልቲ መደብና ንሎም እምበኣር በርሊን ካልኣይ ክፋል ሒዘልኩም ዝመፀኹ ነዚ ይመስል ነይሩ ከም ዝፈትኹሞ ኣይጠራጠርን ነዛ ቪድዮ ላይክ ሼር ብምግባር ዘለኩም ሃናፂ ርኢቶ ይኹን ሓበሬታ ኣብ ኮመንት ሴክሽን ኣቕሙጡልና ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ኮር እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ ሰላም ንዓኹም